ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ናይ መዓልቲ ቃል ድብል ፕሮግራምና ንመዓልቲ ሓጻርን ንመዓልቲ ድኸውን ቃል እንካፈለሉ ግዜ እዩ። ሎሚ ድማ በዚ መዓልቲ ደሳግረኩም ናይ ሓይሊ ብርሃን ክትረኽቡ ኢኹም። ኢየሱስ ንዘለኣለም ጎይታ እዩ። ሎሚ እንካፈሎ ቃል ንትደልዮ ነገር ክሳብ ክንደይ ትኸዶ ዝብል እዩ። ንትደልዮ ነገር ክሳብ ክንደይ ትኸዶ? ርኢኹም፣ ብዙሕ ድሌታት ኣብ ውሽጥና ክህልወና ይኽእል እዩ። ግን ድሌታት ኣብ ውሽጥና ምህላው ወይ ድማ ሕልሚ ምህላውና፣ ራእይ ምህላው ንዓና እሱ ግን ኣኻሊ ይኮነን። ራእይ ክህልወኩም ይኽእል እዩ። ሕልሚ ክህልወኩም ይኽእል እዩ። ብዙሕ ነገር ውሽጥኹም ዝምነዮን ዝደልዮን ክህልወኩም ይኽእል እዩ። እቲ ሕቶ ግን ነቲ ራእየይ ትብልዎ ዘለኹም፣ ነቲ ሕልመይ ትብልዎ ዘለኹም፣ ነቲ ውሽጥኹም ዝፈትዎን ክሪኦ ዝደሊ ዘሎ ነገርን ንዕኡ ንኽትጭብጥዎ፣ ንዕኡ ናትኩም ንኽትገብርዎ፣ ንዕኡ ኣካል ንኽተልብስዎ፣ ንዕኡ ክውንነት ንኽተልብስዎ ክሳዕ ክንደይ ስለቲ ነገር ትኸዱ? ክሳዕ ክንደይ ስለቲ ነገር ንኸይድ? ምኽንያቱ ንሕልምኻ ክሳዕ ክንደይ ትኸዶ እሱ እዩ ወሳኒ። ንሕልምኻ ክውንነት ከተልብሶ ዲኻ ኣይተልብሶን። ናይ ብዙሓት ሕልሚ ትምኒት ኮይኑ ሃፊፉ እዩ። ናይ ብዙሓት ሕልሚ ካብ ውሽጦም ንደገ ከይተገልጸ ጠፊ እዩ። ብዙሓት ብዙሕ ነገር ንብህግ ኢና እንዳበሉ ነቲ ንብህጎ ኣለና ድብልዎ፣ ነቲ ንደልዮ ኣለና ድብልዎ ግን ከይጨበጥዎ ክሓልፉ ከለዉ ርኢና ኢና። ስለዚ ኣሕዋተይ፣ ከምቶም ውሑዳት ንዝሓለምዎ ዝበጽሑ፣ ንዝተመነይዎ ዝሕዙ፣ ንዝደለይዎ ዝኾንዎ ከምኦም ክንከውን እንተ ደኣ ኮይንና፣ ነቲ ንደልዮ ኣብ ህይወት ክሳብ ክንደይ ንኸዶ? ነቲ ንፈትዎ ነገር ኣብ ህይወት ክሳዕ ክንደይ ንኸዶ? ብሓደ ምስላ ገይረ ከረድአኩም እየ። ኣብ ዘፍጥረት ምዕራፍ 29 ካብ ጥቕሲ 15፣ ላባን ድማ ንያዕቆብ ሓወይ ክንዲ ዝኾንካ ዶ ብኸምኡ ክትግዝአኒ? ዓስብኻ ደኣ እንታይ ምዃኑ ንገረኒ በሎ። ላባን ከኣ ክልተ ኣዋልድ ነበርኦ። ስም እታ ዓባይ ልያ፣ ስም እታ ንእሽቶ ከኣ ራሄል ነበረ። ኣዒንቲ ልያ ጨምጫማት ነበራ። ራሄል ግና መልክዐኛ ትርኢታውን ውቅብቲ ነበረት። ያዕቆብ ድማ ንራሄል ፈተዋ እሞ፣ ምእንቲ ራሄል እታ ንእሽቶ ጓልካ 7 ዓመት እግዝአካ በለ። ላባን ከኣ ንኻልእ ሰብኣይ ካብ ዝህባ ንዓኻ ክህባ ይሕሸኒ፣ ምሳይ ተቐመጥ በሎ። ያዕቆብ ከኣ ምእንቲ ራሄል 7 ዓመት ተገዝአ። ንዓኣ ምፍታዉ ኸኣ ከም ሒደት መዓልቲ ኮይነን ተረኣየኦ። ብጣዕሚ እዩ ዝገርም። ካብዚ ናይ ያዕቆብ ብዙሕ ነገር ኣብ ህይወት ክንመሃር ንኽእል ኢና። ያዕቆብ ራሄል ኣብ ልቡ ስለ ዝኣተወት፣ ያዕቆብ ንራሄል ምስ ረኣያ፣ እዛ ሰብ እዚኣ ሓደ መዓልቲ ናተይ በዓልቲ ቤት ክትከውን ኣለዋ ኢሉ ስለ ዝሓለመ ብውሽጡ፣ ነቲ ብውሽጡ ሓሊምዎ ዘሎ ኣብ ፍጻመ ንኸብጽሖ፣ ኣቦኣ ንራሄል ንላባን ንያዕቆብ ኣብ ትሕቲኡ ስለ የስርሖ ዝነበረ፣ ብናጻ ከስርሐካ ኣይደልን እየ። ስለዚ እንታይ ክበካ ከም ዘለኒ ንገረኒ ኢልዎ። ያዕቆብ ሓደ ነገር ኢልዎ። ንሕልሙ ኣብ ኢዱ ዘእትወሉ መገዲ ነጊርዎ። 7 ዓመት ሙሉእ ስለ ራሄል ክግዝአካ ክእል ኢልዎ። 7 ዓመት ሙሉእ ምእንቲ ራሄል ካብ ዕድመይ ዋጋ ክኸፍል ክእል ኢልዎ። 7 ዓመት ሙሉእ ነዛ ብልበይ ብሂገያ ዘለኹ ኣብ ኢደይ ክጭብጣ ኣነ ክሰርሕ ክእል ኢልዎ። ኣነ ክግዝአካ ክእል ኢልዎ። ኣሕዋት ኣስተውዕሉ፣ እዚ ጥራሕ ኣይኮነን። ያዕቆብ እተን 7 ዓመት ከም ሒደት መዓልታት ኢና ኣብ ህይወቱ ሓሊፈን። ንምንታይ መሲልኩም? ያዕቆብ ነተን 7 ዓመት ክኸደን ከሎ ነተን ዓመታት ኣይኮነን ዝርኢ ነይሩ። ነታ ድፈትዋ ራሄል ኣብ ኢዱ ተኣትወላ መዓልቲ እዩ ዝርኢ ነይሩ። ኣሕዋት ኣስተውዕሉ፣ ራሄል ናትኩም ራእይኹም ክኸውን ይኽእል እዩ። ራሄል ናትኩም ዕላማኹም ክኸውን ይኽእል እዩ። ሕልምኹም ክኸውን ይኽእል እዩ። ንሕልምኹም ዝሓተኩም ጎደና ክትከድዎ ፍቓደኛታት ዲኹም? ሕልምኹም ክፈልዎ ዝብለኩም ዋጋ ክትከፍልሉ ፍቓደኛታት ዲኹም? ርኢኹም፣ ራእይኹም ዘኺደኩም ጎደና ደስ ኢልኩም ከም ያዕቆብ ዓመታት ሙሉእ እንዳኸደ ከም መዓልታት ዝሓሰቦ ክሳዕ ክንደይ ኢኹም ንስኹም ከ ከየጉረምረምኩም ከየማረርኩም ስረ ራእይኹም ትኸፍልዎ ነገር ደስ እንዳበለኩም ፍጻመ ራእይኹም እንዳሓሰብኩም ክሳዕ ክንደይ ትኸዱ? ርኢኹም ኣሕዋት፣ ራእይ ዘለዎም ሰባት ስለ ራእይኦም ብብዙሕ መንገዲ እኳ እንተሓለፉ ነቲ ዝሓልፍዎ ኣይኮኑን ዝርእዩ፣ ንራእይኦም እንዳረኣዩ እቲ ዝሓልፍዎ ዘለዉ ጎደና ከም ምንም ኣይሓስብዎን እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ኣሕዋት፣ ራእይ ምህላው ኣብ ህይወትና ኣኻሊ ኣይኮነን። ብዙሓት ራእይ ክህልዎም ይኽእል እዩ። ብዙሓት ሕልሚ ክህልዎም ይኽእል እዩ። ብዙሓት ግን ኣበይ እዮም ዝጋገዩ ተደኣ ኢልኩም፣ ንራእይኦም ብኸመይ ዓይነት መንገዲ ከም ዝበጽሕዎን ከም ዝኸድዎን ኣብዚ እዮም ብዙሓት ዝጋገዩ። ራእይ ሱቕ ኢልካ ኣይብጻሕን እዩ። ሕልሚ ሱቕ ኢልካ ኣይጭበጥን እዩ። ክትከዶ ዘለካ ጎደና ኣሎ። ክትስጉምዮ ዘለኪ ጎደና ኣሎ። ንዕኡ ብፍታው ፍቓድኪ ደስ ኢልኪ እንተ ደይሰጒምክዮ፣ ሕልምኺ ክጭበጥ ኣይክእልን እዩ። ከም ያዕቆብ ንራሄል ንምጭባጥ 7 ዓመት ከም ምንም ነገር ከይመሰሎ ንኽኸደን ብሕጉስ ልቡ ፍቓደኛ ዝኾነ፣ ምእንቲ ራእይኺ ትኸፍልዮ ዋጋ፣ ምእንቲ ራእይኻ ትኸዶ ጎደና ዝመሰለ ይምሰል፣ ግን እቲ ራእይኻ ስለ ዝዓቢ ካብቲ ትኸዶ ዘለኻ ጎደና ደስ እንዳበለካ ኪዶ። እቲ ዝገርመኩም እዚ ጥራሕ ኣይኮነን። እዚ ኩሉ 7 ዓመት ሙሉእ ተገዚእዎ፣ ድሕሪ 7 ዓመት ሙሉእ ኸዓ እንደገና ሓደጋ ኣጋጢምዎ። ኣብ ዘፍጥረት ምዕራፍ 29 ርእይዎ። ጥቕሲ 24 ክሳብ 30። ላባን ድማ ንልያ ጓሉ ግዝእቲ ክትኮና ዚልጳ፣ ካብ 23 ከም በልኩም ይቕሬታ። ምሸት ምስ ኮነ ድማ ልያ ጓሉ ወሲዱ ናብኡ ኣእተዋ፣ ንሱ ኸዓ ናብኣ ኣተወ። ላባን ድማ ንልያ ጓሉ ግዝእቲ ክትኮኖ ዚልጳ ግዝእቱ ሃባ። ኮነ ድማ ንጽባሒቱ እነሀ ንሳ ልያ ነበረት። ንላባን ከኣ እንታይ እዩ ዝገበርካኒ? ምእንቲ ራሄል ዶ ኣይኮንኩን እተገዛእኩኻ? ስለምንታይ ደኣ ጠበርካኒ? በሎ። ላባን ድማ ኣብ ሃገርና ንእሽቶ ቅድሚ እታ በኹሪ ምሃብ ከምኡ ኣይግበርን እዩ። ናይ እዚኣ ሰሙን መልእ እሞ ስለ እቲ ከም ብሓድሽ ምሳይ ካልእ 7 ዓመት እትግዝኦ መግዛእቲ እቲኣ ድማ ንህበካ በለ። ያዕቆብ ከኣ ከምኡ ገበረ። ናይ እዚኣ ሰሙን መልአ። ደሓር ራሄል ጓሉ ሰበይቲ ክትኮኖ ሃቦ። ላባን ድማ ንራሄል ጓሉ ግዝእቲ ክትኮና ቢልሃ ግዝእቱ ሃባ። ናብ ራሄል ድማ ኣተወ። ንራሄል ከኣ ሓለፋ ልያ ፈተዋ። መሊሱ ድማ ካልእ 7 ዓመት ምስኡ ተገዝአ። ኣሕዋት ረዩ፣ 7 ዓመት ምእንቲ ራሄል ተገዚኡ፣ 7 ዓመት ንራሄል ክብል ተገዚኡ፣ ድሕሪ 7 ዓመት ኣክንዲ ራሄል ምዕባይ ራሄል ኣትዩሉ። ዓሚፅዎ፣ በዲልዎ። እቲ ዝገርመኩም ግን ናይ ራሄል ፍትወት ንልቡ ተቖጻጺርዎ ስለ ዝነበረ፣ ራሄል ናቱ ክትከውን ድረኣዮ ምርኣይ ኣብ ውሽጡ ዘሎ ስለ ዘይተሓደገ ካብ ውሽጡ፣ ሕጂ እውን እንደገና ተዓሚፁ ክንሱ፣ ተበዲሉ ክንሱ፣ እንደገና 7 ዓመት ምሉእ ካልኣይ ምእንቲ ራሄል ንኽግዛእ ምሉእ ሓይሊ ነይርዎ። ርኢኹም ኣሕዋት፣ ክሳብ ክንደይ ኢኹም ስለ ራእይኹም ብብዙሕ መንገዲ ኣብ ህይወት ምስ ተሃረምኩም፣ እንደገና ንራእይኹም ንምፍጻም እንደገና ደው ኢልኩም ክሳዕ ክንደይ ኢኹም ትኸዱ? ቻለንጅታት ኣብ ህይወትኩም ምስ ኣጋጠመኩም፣ ሓደጋታት ኣብ ህይወትኩም ምስ ኣጋጠመኩም፣ ተስፋ ዘቑርጽ ጎደና ኣብ ህይወትኩም ምስ ኣጋጠመኩም፣ ከም ያዕቆብ ክሳብ ክንደይ ኖ ሕጂ እውን ክጭብጣ ኢልኩም ክሳብ ክንደይ ትትስኡ? ገለገለ ናይ ራእይ ጎደንኦም ይጅምርዎ እሞ ንፋስ ምስ በርትዖም ቻው ኢሎም ገዲፎሞ ነቲ ጎደና ኸዱ። ገለገለ ግን ከም በዓል ያዕቆብ ብዙሕ ንፋሳት እንዳመጾም፣ ብዙሕ ነገር እንዳሃረሞም፣ ነቲ ኣብ ውሽጦም ዝረኣይዎ ራእይ ኣብ ፍጻመ ክሳዕ ዘብጽሕዎ ደይሕለሉ ሰባት ኣለዉ። ሓወይ ሓፍተይ፣ ሎሚ መልእኽተይ ንዓኹም እዚ እዩ። ነቲ ትደልይዎ ክሳዕ መጨረሻ ኺድሉ፣ ነቲ ተሓልምዮ ክሳብ መጨረሻ ኺድሉ፣ ነቲ ተሓልሞ ክሳብ መጨረሻ ኪደሉ፣ ዝሓተካ ጎደና ሓዘሉ፣ ዝብለካ ነገር ግበረሉ፣ ዘኽፍለካ ዋጋ ክፈለሉ። ኣብ መጨረሽኡ ግን ንስኻን ሕልምኻን ፊት ንፊት ክትራኸቡ ኢኹም። ምስ ሕልምኻ ትራኸበላ መዓልቲ ክትመጽእ፣ እተን ናብኣ ዘብጽሓ ብዙሓት መዓልታት፣ ኣዋርሕ፣ ዓመታት ክትከደን ፈቓደኛ ኩን። ንራእይኻ ክሳዕ ክንደይ ትኸይድ ንርእስኻ ፈትሻ። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። ስለዚ ሎማዓንቲ በዚ መዓልቲ እዚ ንኹልኹም ሓደ ዕድመ ከቕርበልኩም፣ ኣብ ህይወትኩም ወሲንኩም ንጎይታና የሱስ ክርስቶስ ዘይተቐበልኩሞ፣ በዚ መዓልቲ እዚ ንጎይታ ክብሪ ክትቅበልዎ ዕድመ የቕርበልኩም። ኢየሱስ የድልየኩም እዩ። ኢየሱስ የዋፀኩም እዩ። ድወሰንኩም ሰባት እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ኢየሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ መድሓኒ ምዃኑ፣ ኣብ መስቀል ስለይ ከም እተሰቕለ፣ ዕዳ ሓጢኣተይ ኩሉ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ካብዛ ሰዓት እዚኣ ኣነ ውሉድ ኣምላኽ እየ። ኣሜን። እዚኣ ዝወሰንኩም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ቴሌፎንና ጌርኩም ወይ ብፌስቡክ SMS ጸሓፉልና። ጎይታ ከም እተቐበልኩም ንገሩና። ዘድልየኩም ሓገዝን ጸሎትን ክንገብረልኩም ኢና። ሻሎም።